ኣማኸርቲ ፖሊሲ ወጻኢ ዝምድናታት መንግስቲ ኣሜሪካ ካብ ሕሉፍ ጌጋታት ክመሃሩ መሰኻኽር ቀሪቡ ሓንሳብ ብድሕሪ መጋረጃ ሓንሳብ ድማ ብግልጺ ነቲ ኣሜሪካ ኣብ ብዙሓት ሃገራት ዓለም ክትክተሎ ዝጸንሐት ፖሊሲታት ከማእዝኑ ዝጸንሑ ናይ ወጻኢ ፖሊሲ ኣማኸርቲ መንግስቲ ኣሜሪካ ኣብ ከም ኤርትራ ዝኣመሰለ ሃገራት ዝጸንሑ ማፍልጦ ኣብ ክውንነት ዝተሰረተን ሃናጽን ክኸውን ከም ዝግባእ ብዙሓት ተንተንቲ ርእይቶኦም ይገልጹ ኣለዉ ኣብ ዝተፈላለዩ እዋናት ድሕሪ ኣብ ጻዕዳ ገዛ ዝመጹ ስርዓታት ብምዃን ንኣተሓሕዛ መንግስቲ ኣሜሪካ ኣብ ዝምድናታት ኤርትራን ኣሜሪካን ብኣሉታ ክጸልዉ ዝጸንሑ ብዙሓት ኣማኸርቲ ንጥፈታቶም ፍረ ኣልቦ ኮይኑ ከም ዝጸንሐ ወሲኾም የረድኡ ኣብ ቀርኒ ኣፍሪቃ እትርከብ ንእሽቶ ሃገር ኤርትራ ኣብ ሓሶትን ላህመታዊ ኣመለኻኽታን ዝተመርኮሰ ኣተሓሕዛ ወጻኢ ዝምድናታት ስርዓታት ኣሜሪካ ሓቀኛ መንነቱ ንምንጻር ብቕዕቲ ኣብነት ምዃና ይፍለጥ ንኣብነት ደድሕሪ ተደጋገምቲ ስርዓታት ጻዕዳ ገዛ ብምዃን ንኤርትራን ወድዓዊ መትከላት ወጻኢ ዝምድናታት ዘይውክሉ ከም ኤርትራ ናይ ኣፍሪቃ ሰሜን ኮርያ ኤርትራ ደጋፊት ግብረ ሽበራ ዝብሉ ናይ ፕሮፓጋንዳ መሳርሒታት ወግዓዊ ምንጭታቶም ኣብ ከም ሕቡራት ሃገራት ዝኣመሰሉ ኣህጉራዊ ትካላትን ንባዕላ ካብ ሕቡራት መንግስታት ኣሜሪካን ክትብሎም ከም ዝከኣል ይፍለጥ እንታይ ደኣ ውልቀ ርእቶን መርገጺታትን ናይ ሓደ ንታሪኻውን ጂኦፖለቲካውን ክውንነት ኤርትራ ብግቡእ ዘይተገንዘበ መረዳእታ ምዃኑ ዝግለጻሎም ምዕራባውያን ሃገራት ሃናጽን ኣብ ማዕርነት ዝተመርኮሰን ዲፕሎማሲ ኣብ ልዕሊ ኤርትራ ክኽተላ ዘይጸናሓሉ ምኽንያት ንታሪኻዊ ኣመጻጽኣ መስርሕ ምህናጽ ሃገር ብግቡእ ካብ ዘይምግንዛብ ከም ዝብገስ ከም ዝኾነ ብተደጋጋሚ ክግለጽ ጸኒሑ እዩ ኤርትራ ኣብ ታሪኻ ተደጋገምቲ ምዕራባውያን መግዛእትታት ዘሕለፈት ኣብ መጨረሻ ድማ ብሳላ ውሽጣዊ ጸጋታት ሕብረተሰብ ኤርትራ ብግቡእ ተወዲቡ ናብ ኣወንታዊ ውጽኢት ዝተለወጠ እዩ ሓደ ካብ ዓበይቲ ሰውራታት ኣብ ታሪኽ ዓለም ዝኾነ ገድላዊ ሰውራ ኤርትራን ሕጋዊ ፍጻመታትን ብመንገዲ ሬፈረንደምን መሰረ ርእሰ ውሳነን ግዝኣታዊ ሓድነት ጌራያ ህዝቢ ኤርትራ ኣብ ታሪኹ ዓሌታዊ ኣድልዎ ዘይሕጋዊ ጎበጣ ዘይፍትሓዊ ምዝመዛን ዝረኣየ እዩ ኤርትራ ተደኪናትሉ ዘላ ጂኦፖለቲካዊ ካርታ ዓለም እውን እንተኾነ ሓደ ካብቶም ዘይቋርጽ ቅልውላዋት ዝረኣየሉ ተሃዋሲ ካብ ዝበሃሉ ከባቢታት ዓለም እዩ ምስ ኤርትራ ዝግበር ጽምዶ እምበኣር ነዚ ታሪኻዊ መሰረትን ጂኦፖለቲካዊ ክውንነትን ኣብ ግምት ዘእተወ ክኸውን ከም ዝግባእ ይምግቱ ተወሳኺ ኤርትራ ገዛእ ናጽነታ ብቕልጽማ ምስ ረጋገጸት እውን እንተኾነ ካብ ኣህጉራዊ ማሕበረሰብ ካብ ርኡይ ጥልመት ክሳብ ውዱብ ገበን ብስም እገዳ በፂሕዋ እዩ ንኣብነት ኣብ 2002 ዝተፈረመ ውዕል ኣልጀርስ ብሰንኪ ዘይሕጋዊ ጎበጣ ኢትዮጵያን ዘይሓላፍነታዊ ተራ ኣውሓስቲ ስምምዕ ኣልጀርስን ንኣስታት ክልተ ዕቁዳት ኣብ ልዕሊ ሃገራዊ ድሕነት ኤርትራ ከም ቀንዲ መሳርሒ ጸቕጥን ምድኻምን ኮይኑ ኣገልጊሉ እዩ ካብ ተወራርስቲ ስርዓታት ኢትዮጵያ ዝነቀል ሕልሚ ጎበጣ ሓደ ካብ ዓበይቲ ስጋኣታት ሃገራዊ ድሕነት ኤርትራ ምዃኑን ሕጂ እውን ብግብሪ ይንጸባረቕ ከም ዘሎን ዓለም ነዚ ከተስተብህል ከም ዘለዋን የስምሩሉ ምዝ ኩሉ ናይ ጎበጣን እገዳን ተጻብኦታት ኤርትራ ኣብ ርእሰ ምርኮሳ ዝተሃንጸ ቁጠባ ክትሃንጽን ናይ ምጽላው ዓቕማ ከተብቅዕን ከም ዘይተጸገመት እቶም ተንተንቲ ወሲኾም የረድኡ ልኡላውነትን ግዝኣታዊ ሙሉእነትን ኣብ ምርግጋጽ ዓቲባ ትቃለስ ኤርትራ ከም ዝኾነት ኣብ ምምዕባል ዘላ ሃገር ጥራይ ዘይኮነ ኣብ ቀጻሊ ግዳማዊ ተጻብኦታት እትርከብ ሃገር ዘጋጥማ ብድሆታት ብግቡእ ክትግንዘቦ ዝኽኣለት ዝኾነት ምዕራባዊት ሃገር ዛጊት ከም ዘየላ ዝገልጹቶም ተንተንቲ ኣወንታዊ ጽልዋ ኤርትራ ኣብ ዞባ ቀርኒ ኣፍሪቃ ሕጂ እውን መተካእታ ከም ዘይርከቦ ደጊሞም የረጋግጹ